ሓንቲ ደቂቕ ሃቡኒ። እሱ ከኣኒ ንሕና ብህይወት ዘለናሉ ነዛ መዓልቲ እዚኣ፣ ነዛ ሰዓት እዚኣ ክንሪኣ ዝኸኣልና ዓቢ ዕላማ ፈጣሪ ባና ስለ ዘለዎ። ስለዚ ኣሕዋተይ፣ ሎማዓንቲ ክንሕጎስ እንዳተገባኣና ንበኪ እንተሃሊና፣ ንሓዝን እንተሃሊና፣ ንጉህ እንተሃሊና፣ እንታይ ኮይንና እዩ እቲ ዘረባ? ፈጣሪ ሓዳሽ ዕለት ሂቡካ፣ ሓዳሽ ዕለት ሂቡኪ፣ ሓዳሽ ዕለት ሂቡና። ስለዚ እንታይ እዩ እቲ ጠንቂ? ካብ ትማሊ ተወዲኣ ደቂስና ሓዳሽ ምዕራፍ ገጽ ንኽንግንጽል፣ ገንጺልና ኸኣ ንኽንጽሕፍ ዝተዋህበና ጸጋ እዩ። ንማንም ዘይተዋህቦ። ስለዚ በቲ ንደልዮ ኣካይዳ ንኽንከይድ ተዋሂቡና ስለ ዝኾነ፣ እሱ ጥራሕ ከኣ ዘይኮነ፣ ንሓደ ዓቢ ዕላማ ስለ ዝተፈጠርና እዩ። ዕላማና ኣነን ንስኹም ሓንሳብ ጽንሑኒ። ካብ ግዜኹም